سلامت عنان يبتحلكم أب ملع علم كنكم مدبات مستيات بيتنا ختكتاتلو أب وشت إيرتران أب دقنزل لخم كبرات تختاتلتنا نايلوم عربي شمون تتكمتي خلت تشحن عسران حدن تحستونا تسافي فلو سناي مكتتال أبالات تتا ليبيا أبزق النيات إيرتراويان زركبوهم أستاد حموش تشحزقونو سدتنياتات بإيساب أوي أقباب دحرم إسارهم كساب موت زس عبا كبيد جهسات سبقا ومسالاتي فتصمو خمزلو كنقار دحرم اسنحو عبزو اوان عبيت معكنا زين عالمناون نتو قداي اقالبو هيبن كزاربالو جميران اللوع عبتي عب رئيسة كتما ليبيا عب كتما تربولي زركب ناي سدتنياتات مداغو نبوتا اقالاون تقوتاون عمزات كمزلو زق قارديان استبهلي انجليزاوي معكن زينات ابتيبو ዘ ጋርዲያን ከም ዝበሎን ተዳ ኾይኑ እዞም ሕጂ ኣደዳ ሕሱም ማእሰርቲ ኾይኖም ዘለዉ ግዳያት ካብ ዝተፈላለያ ሃገራት ኣፍሪቃ ብሰንኪ ኣብ ሃገራቶም ዘሎ ፖለቲካዊ ፀቕጢ ተማሪሮም ብመንገዲ ሊብያ ብባሕሪ ናብ ኣውሮጳ ክሰግሩ ዝፈተኑ ስደተኛታት ምዃኖም የረድእ እቶም ኣብ ገማግም ባሕሪ ሊብያ ነቶም ስደተኛታት ሃዲኖም ንምሓዝ ኮለላ ዝገብሩ ኣባላት ሓለዋ ባሕሪ ሊብያ ከዓ ብኣውሮጳዊ ሕብረት ድጋፍ ከም ዝግበረሎም ይፍለጥ سبا سلطان ليبيا بزعبازي نايلو مقانا خونتات كغلصون كلو اتسرحيت نزي حقاوي سداتن نايعت افارس نقدن نمكتا استوست سقمتئو يبلو حادة ابي ليبيا زنت افزي منقستاو تكال اوالات ستا ليبيا نتوم سداتنياتات ابي بحرت رحزي كوني نابي منبري قزاوتهم كي ترفى اناماتو نابي مأسرتي يوستوهم كمزلوون او ادما اكالاون تقوتاون عمتات يقات ام كمزلو በትግፋ ክሳብ ሕጂ ሓደ ሰብ ከም ዝተቐትለን ብውሕዱ ሓሙሽተ ሰባት ብጥይት ቆሲሎም ከም ዘለውን ሓቢሮም ኣብ ሊብያ ኣብዚ እዋን ሙሉኣት ኣባላት ሓንቲ ስድራ ከይተረፈ ኣብ ኣእዳዎም ካቴና ኣትይዎም ናብ ዝተፈላለየ መዳጎኒ ቦታታት ይውሰዱ ይግረፉን ይሰቐዩን ከም ዘለዉ ሕቡራት ሃገራት ኣረጋጊፅዎ ኣሎ ሓደ ካብቲ ዝካየድ ዘሎ ናይ ኣልማማ ግፋን ማእሰርትን ዝሃደመ ኤርትራዊ ስደተኛ ምስቶም ኣብ ውሽጢ ማእሰርቲ ዘለዉ ብፆቱ ክራኸብ ዕድል ከም ዝገጠሞ ንሳቶም ከዓ ኣብቲ ዘለውዎ ናይ ማይ መግብን መደቀስን ሕፅረት ከም ዘለዎም ወይ እውን ፈፂሙ ከምዘይብሎም ከም ዝነገርዎ ካብቲ ቦታ ካሃድሙ ዝፈተኑ ገለ ተታሒዞም ከም ዝተቐጥቀጡ ገለ ከዓ ቆሲሎም ድሕሪ ምህዳሞም ኣብ ጎደናታት ከም እንደገና ተገፊፎም ናብቲ ዝነበርዎ ከም ዝተመልሱ ገሊፁ ንሱ ብተወሳኺ ኣብዚ እዋን ከባቢ 900ዊት ኣብቲ ዓዲ ዘለዉ ስደተኛታት ተኣሲሮም ከም ዘለዉ እቶም ዝተረፉ ከዓ ካብ ፖሊስን ኣባላት ፀጥታን ነብሶም ሓቢኦም ከም ዘለዉ ሓቢሩ ሓደ ካልእ ኣብ ሊብያ ዝርከብ ኤርትራዊ ስደተኛ ንዘ ጋርድያን ከምዚ ክብል ቃል ሂቡ ኣባላት ፀጥታ ሊብያ እንታይ እዮም ዝደልዩና ዘለዉ ኣብ ባሕሪ ይኸትሩና ካብ ገዛውትና ኣውፂኦም ይኣስሩና እንታይ ኢና ኣቢስና ከምዚ መስለኒ ንሕና ንዓኣቶም ደቂ ሰባት ኣይኮናን ካብ ዓመተ 2017 ንድሓር ኣብ ዘሎ ግዜ ኣብ ባሕሪ ሊብያ ኣስታት 81,000 ስደተኛታት ብሓይሊ ተታሒዞም ናብ ሊብያ ከም ዝተመልሱ ዝፍለጥ ኮይኑ እዚ ስርሒት ዕውት ንክኸውን ሕብረት ኣውሮጳ ልዑል ተራ ከም ዝተፃወተ ይግለጽ ኣባላት ምክትታል ባሕሪ ሊብያ ስርሖም ኣብ ልዕሊ ስደተኛታት ዘካየድዎ ዕግታ ዕውት ንክኸውን ብሕብረት ኣውሮጳ ስልጠና ከም ዝወሃቦምን ምስጢር ኣይኮነን ኣብ ዝሓለፈ ሶኒ ብውድብ ሕቡራት ሃገራት ናይ ሰብኣዊ መሰላት ቆንስል ብዝወፀ ሓበሬታ መሰረት ኣብ ሊብያ ኣብ ልዕሊ ስደተኛታት ቀትለት ባርነት መግረፍቲ ማእሰርቲ ፆታዊ ዓመፅን ካልእ ከበድቲ ግህሰታትን ኣብ ልዕሊ ሰብኣውነት የጋጥሙ ኣለዉ እቲ ፀብጻብ ብተወሳኺ ኣብ ውሽጢ ናይ ስደተኛታት ማእሰርቲ ኩሎም ስደተኛታት ማለት ደቂ ተባዕትዮ ደቂ ኣንስትዮን ህፃውንትን ብተመሳሳሊ ከቢድ ኩነታት እዮም ተታሒዞም ዘለዉ ገለ ህፃውንቲ ምስ ዓበይቲ ሰባት ብምእሳሮም ንፆታዊ ሓደጋ ዝተቓልዑ እዮም ኣብቲ ቦታ ክሳብ ብኤሌትሪክ ዝካየድ ኣሰቃቐ መግረፍቲ ኣሎ ብተወሳኺ ጉዱድ ምንዝርና እውን ኣሎ ኣብ መላእ ዓለም ዝርከቡ ኤርትራውያን ኣብዚ እዋን ኣብ ከቢድ ሸቐሎት ኣትዮም እንታይ ክገብሩ ከም ዝኽእሉ ዓቕሎም ፀቢብዎም ኣሎ ማሕበራዊ መራኸቢታት ኤርትራውያን እውን ሎሚ ቐነ ብኩነታቶም ኣብ ሊብያ ዘለዉ ኤርትራውያን ተዓብሊሉ ኣሎ ናብ ዝተፈላለየ ኤምባሲታት ዝለኣኽ ቅዳሕ ወረቐት ተዳልዩ ብዙሓት ድሮ ልኢኾም ገለ እውን ኣብ ምፍራም ፔቲሽን ይንቀሳቐሱ ኣለዉ ገለ ኤርትራውያን እውን እቲ ጉዳይ ዓለም ክፈልጦ ሰላማዊ ሰልፍታት ክውድቡ ላዕልን ታሕትን ይብሉ ኣለዉ እዚ ኩነታት ግዜ ዝህብ ኣይኮነን ነፍሲ ወከፍ ካልኢት ንኣሽሓት ኣብ ሊብያ ዝርከቡ ኤርትራውያን ናይ ስቓይ ካልኢት እያ
ናይ ሕብራት ሃገራት ናይ ስደተኛታት ላዕለዋይ ኮሚሽን ኣብ ሊብያ ዘሎ ቤት ፅሕፈቱ ሓገዝ ብዝሓቱ ስደተኛታት መሊኡ ከም ዘሎን ነቶም ኣብ ማእሰርቲ ዘለዉ ከዓ ድሃዮም ክገብር ይፍትን ከም ዘሎ ሓቢሩ እኳ እንተሃለወ ክሳብ ሕጂ ግን ተስፋ ዘለዎ ኣይመስልን። ስለዚ እቲ ተጀሚሩ ዘሎ ፀቕጢ ናይ ምፍጣር ጎስጓስ ተበራቲዑ ክቐፅል ኣለዎ ንብል። ክሰምዓስ ከምዚ ኢልና ክሊትና እንዳተሸጠ ስቕ ኢልና ንምሸጠ ኸ ከመዩ ህይወትና ብርሃን ክንስእን ኩሉ ግዜ ክኸፍኣና ብርሃን ክንስእን ኩሉ ግዜ ክኸፍኣና ንምሸጠ ኸ እንታይዩ ዕድልና ወሬ ክሰምዓስ እዩ ከምዚ ኢልና ዕጫና ድዩ ምርጫና ንበይና ኸፍኣና ንዑባ ገለ ብሉና ገለ ተሓሸና ንዕባ ገለ ብሉና ገለ ተሓሸና ካንድዩ ኮይንና በቃ ከምዚ ኮይኑ ዕድልና ከም ኣቕሓ ክንሽየጥ ሰባት ክንስና ሬሳና ክጓሓፍ ኣብ ቅድሚ ዓይንና ስጋና መሽምሹ ክብረትና ፈኺሱ ካንዲና ስኢና ንዓና ዝድብሱ ካንዲና ስኢና ንዓና ዝድብሱ ኣለኹም ዶ ኣንቱም ደለይቲ ፍትሒ ንዕባ ገለ ብሉና ደለዩ መፍትሒ ስቕ ኣይትበሉ ንሕና ከለና ኣብ ጉድጓድ መእሰርቲ ብቻኹም ኣውፅኡና ካብዚ ፀልማት ኣዘቕቲ ብቻኹም ኣውፅኡና ካብ ፀልማት ኣዘቕቲ ሓጢኣትና ድዩ በዚሑ ካብ ሰብና እዚ ኩሉ ኣደራዕሲ ኣብ ዝባና እንታይ ኮን ይኸውን በደልና ብሓደ ኣረሜን ንሞት ተፈሪድና ብሓደ ኣረሜን ንሞት ተፈሪድና ፍትሒ ዘይብሉ ናይ ሰብ ሕልና ፍትሒ ዘይብሉ ናይ ሰብ ሕልና እንዳ ሞትና መንክዱ ኢልዎም ይብለና ናትስ ድሓን ድኾነ ምኾነ ከፊእና ደሎብና ናይ ወድነ ከፊእና ደሎ ግና ግን ናይ ወድነ ኮይንና ድዩ ንንበዓልና ክንዳነ ንዕድኣ ናባና ጠሙቱ ኣብ ዘሎ ድነ ህይወትና ፀልሚቱ በዚሑ ሓመድ ድበ ሬሳና ጨንዩ ንበረኻ ክድርበ ሬሳና ጨንዩ ንበረኻ ክድርበ እወይ ሬሰና ንብር ክስእን ኣብ ዓዲ ጓና ነዚ ዲና ነዚ ኩሉ መስዋእቲ ከፊልና ቀይሕቲ ጸለምቲ ህይወቶም ሕሊፍና ነዚ ድዩ እዚ ኩሉ ቃልስና ነዚ ድዩ እዚ ኩሉ ቃልስና ኣሓሲ ምሳሓራ ድኤን ማይ ሰይታ ድዩ ዝተባህለ እንታይ ደኣ ንሕና ንሳቐ ንስኹም ትብሉ ምስ ሓራሪና ተባህለ ሃገርና ሰላም እዩ ትብሉ ሓዊኹም ሃፍትኹም እንዳተሓርደ ግደፉባ ብጎዲም ካራ ኣይትሕረዱና ካብኡ ዝገደደ ግደፉባ ብጎዲም ካራ ኣይትሕረዱና ካብኡ ዝገደደ ተስፋና ሃፊፉ ሲኢና ዝብለና ኣለይ መለይ ዳሃይና ሃጢሙ ስቓይና በዚሑ ሬሳና ኣብ ርእሰ ርእሲ ክረቓቕሑ ዝብለና ሲእና ኣቸኹም ዓይኑ ኣንቅሑ ዝብለና ሲእና ኣቸኹም ዓይኑ ኣንቅሑ ሙኻን ከዓ ካብ ሰብ እንታይ ክንፅበ በዕሉ የርህቦ ፈጣሪ ነቲ ዝፀበበ ሓጢኣትና ይቕረ ኢሉ ይላእኸልና ሓጢኣትና ይቕረ ኢሉ ይእለየልና ነቲ ድነ ካብኡ እምበር ካብ ሰብሲ እንታይ ክንዳነ ካብኡ እምበር ካብ ሰብሲ እንታይ ክንዳነ ኦ ጎይታ ሰላም ሰላም ካውርድ ንዓተ ለመን በታ ለዋሕ ድንግል ብእንተ ድንግል በለና ይኣክል ንዓድኣ ተለመን ይኣኽለና ኮለል ኣውፃኣና ካብዚ ፀልማት ሲኦል ኣውፃኣና ካብዚ ፀልማት ሲኦል። مستيات بيتنا
مستيات بيتنا نحكي عن مثل إرتران من صغرى استفلا لي صحفات تنك أساس المسلطات كعدم محتطات الحزاء بذكر هاسك برعب إننا ترى الوقت التغرب مدبين كوفوتي لساني من يوز عطواني هاي سجد عني عبطا قوت ملاخي قطا وخبنا مستري فتحي Oh,